ዕጋበት፣ ሓጺር ልብ ወለድ ዛንታ። ዝዘንብ ዝነበረ ዝናብ ክጽሕየላ ኣብ ቅድሚኣ ዝጸንሓ ድኳን ብጉያ ዝኣተወት ሙኒራ፣ ኣብቲ ዝኣተወቶ ድኳን ኣብ ደገ ብምብዝሑ ንቐረባ ርሕቀት ንምርኣይ ዘሸገራ ግመ ሒዛቶ ዝኣተወት ክሳብ ዝመስላ ጽልምት በላ። ዘይከምቲ ኣብ ጎደና ግን ሽታ ነይርዎ። ኣብ ጎደና መካይን ብቐትሩ መብራህቲ ወሊዐን እናኸዳ ብርሃነን ከም ቁላዕ ሓዊ ብልጭ ክብል እዩ ኣስተብሂላ። ኣብዚ ድኳን ግን ናይ ብሓቂ ቁላዕ ሓዊ ነይሩ። ቆሪርዎም ፉሕፉሕ ክብሉ ዘትክኽዎ ዝመስል ሽጋራ ብጻዕቂ ትኩ ከም መጋረጃ ከፊትካ እትሰግሮ እዩ ኮይኑዋ። ዝናብ ክወቕዓ መረጸት። እቲ ሓድሽ ምሻጦኣ ጸጉራ ከም ዝፍንትር እናተረድኣ ጨፈቕ እናበለት ጉዕዞኣ ቀጸለት። ይሓልፈለይ ተበልኩ መሊሱ ዝገደደ ኣስተማሰለት። ከም ዝሃባ ፍሪዝ ጌራተን ክትቅንን ንጸጉራ መደበትለን። ካበይ ኣምጽኤ ደኣ ሰሙን ሰሙን ክምሸጥ? ተስፋኣ ግዲ ማህሚኑ ምጉያይ ኣቋሪጻ ምቕልጣፍ ኣሰልኪዋ ሸናዕ ምባል ተተሓሓዘቶ። ዝናብ ብኹነታት ሙኒራ ዝግደስ ኣይመስልን። ብኣንጻሩ ህልኻ ግዲ ኣሕሪቕዎ መባርቕን ነጎዳን ተደሪቡ ክስዕረኪየ ዝብላ ዘሎ መሰላ። ምስ ተፈጥሮ ተጻቢእካ ኣበይ ይብጻሕ? ኢደይ ሂበ ብምባል ኣቑሑት ገዛ ዝሽየጠሉ መርኣዪ ቤት ኣተወት። ኣብ ውሽጢ ዝጸንሓ ክልተ ሰራሕተኛታት ድንጋጸን ኣብ ገጸን እናተነበ ከም ሓፍተን ተቐባበላኣ። ኣረጋጊኤን ሻሂ ቀዲሐን ነዊሕ ከም ዝፈልጣ ኣብ ዕላለን ሓዊሰን ኩነታታ ኣረሳስዓኣ። ሙኒራ ተረጋጊኣ ብዓይና ኣብቲ ገዛ ዝሽየጥ ንብረት ክትኮሎ ጀመረት። ተሲኣ ክትሪኦ ለማሚነን ነፍሲ ወከፍ ንብረት ገዛ እናዳህሰሰት ኣብ ቤቶም ክህሉ ብዘይ ዶብ ተመነየት። ኩሉ እዚ ንብረትኩም ክፍተወካ ኣብ ገዛና ክኣቱ ዝኽእል ግን የለን። ሙኒራ ዓይኒ ዓይነን እናጠመተት ተዛረበት። ኩልና ኣብ ጸቢብ ገዛ ኢና ንነብር፣ ኣይትሰከፊ። ዓቐን ገዛና እትኣክል እዛ ናይ ኩርናዕ ከረዴንሳ እያ፣ በለታ ሓንቲኤን። ካልኣይቲ፣ እዚ ኣይትኣትዎን እያ እንተኢልክና እሞ፣ እንዳ ዕንኩራይ ጻጸ እዩ ገዛና በልና። ተተሓሒዘን ሰሓቓ። ሙኒራ ሰሓቕ ውልዕ እዩ ዘብላ። እንቋዕ እኳ ዓቐልኩ እናበለት፣ ካብቲ ኣብ ገዛና ዘሎ ጀርጋዕ ከረዴንሳ ደኣ ምጥንቲ እዚኣ እኳ ትፍተወካ። እቲ ገዛና እኳ ግፍሕ ምበለ፣ ዘይድስቲ መለሊኽ እንታይ ከለዎ ኢልክኖ ኢኽን? ከምዚ ሓሲባትሉ ጽሒፋ ዘጽንዓቶ ተረር ኢላ ወጸቶ። ዝናብ ሃዲኡ ክትከይድ ተበገሰት ሙኒራ። እዘን ናይ ሰዓት መሓዙታ ነቲ ብቑሪ ሕንፍሩር ገይሩ ቆርበት ደርሆ መሲሉ ዝነበረ ኣእዳዋ ብምስትብሃል ናተን ጃኬት ሂበን ሰደዳኣ። ካብቲ መርኣዪ ቤት ኣቑሑት ናይ ገዛ ብኣካል እያ ወጺኣ እምበር ብሓሳብ ወትሩ ኣብ ውሽጢ እያ። ብፍላይ እታ ናይ ኩርናዕ ከረዴንሳ መብራህቲ ኣብ ውሽጣ ኮይኑ በሪሁ ሕብራዊ ግርማ ሂብዋ ትዝክራ። እቲ ሕብርታትሲ ቀስተ ደመና እዩ ዝመስል። ፍተወካ ድሙቕ ዝኽሪ ይመላለሳ። ክገዝኣ ኣለኒ። ኢዳ ጸግን እናበለት ዝቃወማ ከም ዘሎ ተሪራ ትዛረብ። ነቲ ናይ ቀደም ከረዴንሳ ኣውጽእ ኣቢለ ነዚኣ የእትዋ። ንእሽቶ ዓራት እተእቱ ቦታ ተተረኺባ ካብ ምስ ክልተ ጓብዝ ምድቃስ እገላገል። ነቶም ኣኣንጋዲት ኮይና ናይ ንግሆ ኣብ ቤት ሻሂ፣ ናይ ድሕሪ ቀትሪ ኣብ ናይ መንግስቲ እናሰርሐት ሰለይ እተብሎም ዓዲ ውዒል ኣሕዋታን ዕድመ ድፍእ ዘበላ ኣደኣን ከየማኸረት ትርፊ ዝረኸበተን ከተዋህልል ተተሓሓዘቶ። ድሕሪ ዓመትን 3 ወርሕን እተን ዘዋህለለተን ኣብ ዓራት ዛሕ ኣቢላ ፈቐደተን። ዳርጋ ኣኺለናላ እየን። 1000 ናቕፋ ካብ ዓምና ተለቂሐ ግድን ኣብዛ ንግደትና ሕዳር ጽዮን ገዛና ክትህሉ ኣለዋ ሓንጸጸት። ምምሕዳር ቤቶም ኣብ ዝባና እዩ። ምናልባት ኣደኣ ከምዚ መድለየና ተወሳኺ እንተዘይኮይኑ ዝጎደለ እትርኢ ሙኒራ እያ። እትምልእ እውን በይና እያ። ዓመት መጸ ንግደቶም ክኸውን ከሎ ገዛ ኣለቕሊቓ፣ ኣቑሑት ነጋጊፋ፣ ኣስቤዛ ዓዲጋ፣ መግብን ስዋን ትቕርብ። ኣብቲ በዓል ግን ብዘይካ ክልተ መሓዙታ እትዕድሞ ሰብ የብላን። ቤተሰብን ኣዕሩኽ ኣሕዋታን እዮም ዘዕለቕልቕዎ ገዝኦም። መደባ ድሕሪ ምግባራ ስድርኣ ከመይ ዝበለ ስምዒት ክስምዖም እዩ? እናወራረደት ስራሕ ዕረፍቲ ንሓንቲ መዓልቲ ሓቲታ ንኹሉ ከም ዝመደበቶ ገበረት። እታ ንነዊሕ እዋን ዝሓለመታ ከረዴንሳ ኣብ ቤት ኣምጽኣታ። ኣብቲ ሓድሽ ዝተለቕለቐ ቤት ፍሉይ ግርማ ሂባ ኣሐጎሰታ። ካብቲ መልክዓ ንላዕሊ ገፊሕ ቦታ ክህልው ብምግባራ ንቴክኖሎጂ ድዩ ንምዕባለ ኣመስገነቶ። ኣደኣ ጨና ናይ መንደቕ ቀለም ወይ ቦያ የጉርዓኒ እዩ ኢለን ስለ ዝኣምና፣ ኣብ እንዳ ሓፍተን ሳልስቲ ገይረን እንተመጻ ገዛ ተቐያይሩ ጸንሐን። ደቀን እውን ናይ ስራሕ ባህጊ ስለ ዘይብሎም፣ ከምኦም መንእሰይ እናሰርሐ ከይሕግዝዎ ኣርሒቖም ውዒሎም ሓዲሮም ናብ ቤቶም ተኣኻኸቡ። ሙኒራ ሓድሽ ስዋ እናቐድሓትሎም ከመስግንዋ ምሒር ተሃወኸት። ዝዛረብ ኣይተረኽበን። ሙኒራ፣ "ገዛ ከመይ ተቐያይሩ ዶ ኣደ? ተሓጒስኪ ዶ?" ትጽቢት ነዊሕዋ ሓተተት። ኣደኣ ጽቡቕ ከይወጸተን፣ "እቲ መመርዓውየ ከረዴንሳ ናበይ ኣቢልክዮ? ደርቢኽዮ?" ኣውሊዕ እኮ'ዩ ጥዑይ ዕንጸይቲ። ከጉርዕ ከይጀመራ ንዓዲ እየ ሰዲደዮ፣ ኣብቲ ገዛና ገይረዮ። ሓድሽ ከኣ እባ ክትርእዩ ኣንቲ ኣደዋ ብልባ ስብር ኢላ እንከላ ከተግህዶ ኣይደለየትን። እቲ ዓቢ ሓዋ ትቕብል ኣቢሉ፣ ዘይትሓትና ዓበይቲ ኢልኪ ተኽብርን ባዕለይ ዘጥረኽዎ ኢልኪ ኣብ ውርሻ ናተይ ትብልና ንስኺ። ሙኒራ ሓሰማ ተሓጺቡስ ኣብ ጸብሪ የንገርግር ድዩ ዝበሃል? ሕማሞም ከምቲ ናታ ሕማም ንጽቡቕ ዘይምዃኑ ልባ ተሰብረ። ኣጥዕይ ኣቢላ ተስፋኣ ናብ ድሕሪ ሕቖኣ ክትድርብዮ ዘረባ ምንኣስ ሓዋ ክትሰምዕ ናብኡ ጠመተት። ጽቡቕ እዩ ሙና ሓፍተይ፣ ጀምዓ መጺኦም ኣርባዕተ ቢያቲ፣ ኣርባዕተ ፍንጃል፣ ንሰን ከማን ካብቲ እንዳ ቡን እንተውጺኽየን ሰለስተ ቢኬሪ፣ ሓንቲ ኩባያ ቆጺሮመን ክኸዱ ኬፍ የብሉን ይኣኽ። ሰሓቐ መመሊሱ ደጋገሞ እሞ ብኡ መጠን ከኣ ሙኒራ ብልባ በኸየት። ኣደኣ ለውጢ እንተዘይደለያ ዕብየት ኢላ መመኽነየት። እዞም ኣጓብዝ ኣይደጊፎማ፣ ኣይኣፎም ሒዞምላ፣ ውሽጣ ኣዝዩ ነደደ። እቲ ዓቢ ዕጋበት ዝወሰደቶ ስጉምቲ፣ ዝኸፈለቶ ዋጋ ንዕጋበታ ኣማህመኖ። ብኻ ድማ በለት። ክቡራት ተዓዘብትና፣ ንሎሚ ዝበልናዮ ዛንታ እዚ እዩ ነይሩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ቤተሰብ ናይዚ ቻነል ክትኮኑ እናዓደምና፣ ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ።